በዛ ሓደ ትገብሪዮ ዘለኹ ንእሽተይ ስሕተት ጥራሕ ፀጉሪ ክፎረፎር ንክህልወኪ ይገብር ኣሎ። መብዛሕትኦም ሰባት ፎረፎር ዝመፅእ ካብ ደረቕ ቆዳ ይመስሎም እዩ። ብዙሕ ቅብኣት እውን ይምኩሩ እዮም። ነገር ግን እዚ ትክክል ኣይኮነን። ብተደጋጋሚ ኣብ ፀጉርኺ ብዙሕ ናይ ፎረፎር ቅርፍራፍ ትርኢ እንተደኣ ኮንኪ ኣይትጨነቂ ዝሓፍተይ። ኣብ ናይ ሎማዓንቲ ቪድዮ ነዚ ዝኸውን ቀሊል መፍትሒ ቀሪብኪ እየ። ፎረፎር ኣብ ዓለምና እቲ ዝለዓለ ቁፅሪ ዝሓዘ ናይ ፀጉሪ ችግር እዩ። ብሚልዮናት ዝቁፀሩ ሰባት እውን በዚ ችግር ይጥቅዑ እዮም። እዞም ኣናእሽተይ ቅርፍራፍ ናይ ፀጉሪ ከዓ ብዙሕ ችግር ሒዞም ይመፁ። ከም ምሽምቃቅ፣ ኮምፎርተብል ዘይምዃን፣ ናይ ምሕቃቅ ስምዒት። እቲ ሓቂ ግን ፎረፎር ዝክሰት ብሰለስተ ምክንያታት እዩ። ቀዳማይ ወዛም ፀጉሪ፣ እዚ ናይ መጀመርያ መንቀሊ ፎረፎር ብዙሕ ቅብኣት ናይ ፀጉሪ እንትህሉ እዩ። ቆርበትና ብተፈጥሮ ፀጉርና ፕሮቴክት ንክገብሮ ሴቡም ዝበሃል ቅብኣት የምንጪ። ነገር ግን ቆርበትና ብዙሕ ቅብኣት ኣብ ዘምንጨወሉ ሰዓት ኣብ ርእስና ፋንገስ ንክዓቢ ይገብር። እዚ ፈንገስ ቆርበትና ይጥቅዖ። ናይ ቆርበት ሸል ከዓኒ ቶሎ ንክቀራረፍ ይገብር። እዞም ዝተቀራረፉ ሸላት ከዓ ፎረፎር ይበሃሉ። በዚ ምክንያት ከዓ መብዛሕትኡ ሰብ ፎረፎር ይረአ። ካልኣይ ደረቕ ቆርበት፣ ቆርበት ናይ ፀጉርና ብጣዕሚ ኣብ ዝደርቀሉ ሰዓት ምቅርራፍ ቆርበት የርኢ። እዚ ከዓ በዚ ሰለስተ ቀንዲ ምክንያታት ይረአ። ብውዑይ ማይ ፀጉሪ ምሕፃብ፣ ጎዳኢ ዝኾነ ሻምፖ ምጥቃም፣ ቁሪ ዝኾነ ዌዘር ክህሉ ከሎ እዩ። ሳልሳይ ትክክለኛ ናይ ፀጉሪ ፕሮዳክት ዘይምጥቃም፣ እዚ መብዛሕትኡ ሰባት ዘየስተውዕልሉ ቀንዲ ምክንያት እዩ። ሓደ ሻምፖ ወይ ከዓ ናይ ፀጉሪ ፕሮዳክትታት ኣብ ውሽጦም ሓደገኛታት ኬሚካል ዝሓዙ እንትኾኑ ፎረፎርኪ ሓድሽ ፕሮዳክት ሞኪርኪ እንተደኣ ጀሚርኪ ብቅልጡፍ ከቋርፅ እዩ። ሕጂ ናብ መፍትሒኡ ንኸይድ እንትኸውን ቀዳማይ ፀጉርኪ ብጥንቃቐ ምሕፃብ፣ ግን ብተደጋጋሚ ቆርበትና ንከይደርቅ ተደጋጋሚ ዘይምሕፃብ። ካልኣይ ፀረ ፎረፎር ሻምፖ ምጥቃም፣ ከም ዚንክ፣ ሰሌኒየም ሳልፌት ዝኣመሰሉ ንጥረ ነገራት ዝሓዘ ሻምፖ ምጥቃም ፋንገስ ክቆፃፀር ይገብር። ሳልሳይ ቆርበትኪ ማሳጅ ምግባር። ራብዓይ ተፈጥራዊ ቅብኣታት ምጥቃም ከም ኮኮናት ኦይልን ሮዝመሪ ኦይልን። ፎረፎር ኣብ ሓንቲ መዓልቲ ኣይጠፍን። ብተደጋጋሚ እዞም ዝጠቀስናዮም ነገራት ኣብ ፀጉርኪ ክትገብርዮም ይግባእ። እዚ ቪድዮ ጠቃሚ ኮይኑ እንተደኣ ረኺብክዮ ላይክ፣ ሰብስክራይብ ብምግባር ተወሳኽቲ ሓበሬታት ናይ ፀጉሪ ትረክቢ ኢኺ።